ሬድዮ ኤረና፣ ናጻ ድምጺ ኤርትራውያን። ክቡራት ሰማዕትና፣ ዕለታዊ ዜና እንሆ። ኣብ ድሮ ኣህጉራዊ መዓልቲ ደቂ ኣንስትዮ ብበዓል ቤታ ካብ ሓምሻይ ደርቢ ተደፊኣ ጸዲፋ ንዝሞተት ሓዳስ ዝተባህለት ኤርትራዊት ኣደ ንምዝካር ሰልፊ ተኻይዱ። እቲ ናይ ዝኽሪ ሰልፊ ሓደ ሰሙን ድሕሪ እቲ ዘሰንብድ ፍጻሜ ኣብታ እትነብረላ ዝነበረት ኣብ ምብራቓዊ ሸነኽ ፈረንሳ ከተማ ፒያቴር ከም ዝተኻየደ ጋዜጣ ላ ኑቬል ሪፐብሊክ ሓቢራ። ኣብ ፈረንሳ ኣብ ዝሓለፈ ሰለስተ ቅነ ጥራይ ሰለስተ ደቂ ኣንስትዮ ብመጻምድተን ከም ዝተቐትላ እታ ጋዜጣ ብተወሳኺ ኣዘኻኺራ። 42 ዓመት ዝዕድሚኡ ኤርትራዊ ስደተኛ ናይ ሓሙሽተ ኣዋርሕ ነፍሰ ጾር ንዝነበረት በዓልቲ ቤቱ ብ6 መጋቢት ካብ ሓምሻይ ደርቢ ኣጽዲፉ ከም ዝቐተለ ፖሊስ ፈረንሳ ኣብ እዋኑ ምግላጹ ይዝከር። ንሱ ነታ ናይ ሓሙሽተ ኣዋርሕ ነፍሰ ጾር ዝነበረት ኤርትራዊት በዓልቲ ቤቱ ድሕሪ ሓያል ጭቕጭቕ ብባልኮኒ ደፊኡ ከም ዘጽደፋ ባዕሉ ከም ዝተኣመነ ጸብጻብ ፖሊስ ብተወሳኺ የመልክት። በዓልቲ ቤቱ ምስ ካልኦት ትዘውር ኣላ ብዝብል ጥርጣረ ካብ ሓያል ቅንኢ ኣብ ዝተበገሰ ቆይቁን ጭቕጭቕን ስምዒቱ ክቆጻጸር ብዘይምኽኣሉ ካብ ዝነብሩሉ ህንጻ ደፊኡ ከም ዘጽደፋ ንዝሃቦ ቃል ብምጥቃስ ኣኽባር ሕጊ ከተማ ፒያቴር የረድእ። ኣብ ቀይዲ ዝርከብ እቲ በዓል ቤታ ብቕትለት ኣደን ኣብ ማህጸን ዝነበረ ዕሸልን ተኸሲሱ ጉዳዩ ብቤት ፍርዲ ይረአ ኣሎ። ብዘይ ኣደን ኣቦን ዝተረፉ ሰለስተ ደቆም ድማ ብግዝያውነት ናብ ዝኣልይዎም ስድራ ተሰጋጊሮም ይርከቡ። መንግስቲ ቻይና ኣብ ጅቡቲ ሓድሽ ህንጻ ቤት ጽሕፈት ኢጋድ ብሓገዝ ክሃንጽ እዩ። እቲ ኣስታት 45 ሚልዮን ዶላር ዝተገመተ ሓድሽ ህንጻ ኣብ 12,000 ትርብዒት ሜትሮ ከም ዝህነጽ እዩ ተሓቢሩ። መንግስቲ ጅቡቲ ንመህነጺ ዝኸውን መሬት ብናጻ ከበርክት እንከሎ፣ መንግስቲ ቻይና ብወገኑ ልዕሊ 45 ሚልዮን ዶላር ብሓገዝ ከም ዝሰልዐ ቤት ጽሕፈት ኢጋድ ኣፍሊጡ። ድሕሪ ክልተ ዓመታት ንኽዛዘም ትጽቢት ዝግበረሉ ህንጻ ንምጅማር፣ ኢጋድን መንግስቲ ቻይናን ብ3 ሚያዝያ ስምምዕ ከም ዝኸተሙ እቲ ዞባዊ ውድብ ብትዊተር ኣፍሊጡ። እቲ ኣብያተ ጽሕፈት፣ ኣዳራሻት፣ መዘናግዒ ማእከል፣ መዐሸጊ መካይን፣ ፓርክን ካልእን ዘጠቓልል ሓድሽ ህንጻ ኢጋድ ብቻይናዊ ኩባንያ ክህነጽ እዩ ኣብ ስምምዕ ተበጺሑ። ኢጋድ በይናዊ ናይ መንግስታት በዓል ስልጣን ንልምዓት ኤርትራ እትርከበን ሸሞንተ ኣባል ሃገራት ዞባ ምብራቕ ኣፍሪቃ ዝሓቖፈ ዞባዊ ውድብ እዩ። እንተኾነ ኤርትራ ክሳብዚ እዋንዚ ንጡፍ ተሳትፎ የብላን። ቻይና ኣብ ኣዲስ ኣበባ ንዝርከብ ኣስታት 200 ሚልዮን ዶላር ዝወደአ ሓድሽ ህንጻ ሕብረት ኣፍሪቃ ብሓገዝ ከም ዝሃነጸቶ ይዝከር። እቲ ኣብ 2012 ናብ ኣገልግሎት ዝወዓለ ህንጻ ንመጸናጸኒ ዝሕግዝ ዝተራቐቐ መሳርሒታት ተገጣጢምዎ ከይህሉ ዝብል ስግኣት ብሰፊሑ ይዝረበሉ ምንባሩ ኣይርሳዕን። ሱዳንን ግብጽን ሓባራዊ ወተሃደራዊ ልምምድ ሓይሊ ባሕሪ ከም ዘካየዳ መርበባት ዜና ካብ ካይሮ ሓቢረን። እቲ ካብ መወዳእታ ወርሒ መጋቢት ኣትሒዙ ኣብ ፖርት ሱዳን ዝተኻየደ ሓባራዊ ልምምድ፣ ኣብ ቀይሕ ባሕሪ ከጋጥም ንዝኽእል ሽበራዊ መጥቃዕትታትን ካልእ ስግኣትን ንምምካት ዘኽእል ምዃኑ ኣፈኛ ሰራዊት ግብጺ ጋሪብ ዓብደል ሓፊዝ ገሊጹ። ኣብቲ ልምምድ ዝተሳተፉ ኣባላት ሓይሊ ባሕሪ ክልቲኤን ሃገራት ኣብ ምግታእ ዘይሕጋዊ ምስግጋር ስደተኛታት፣ ምንቅስቓስ ሽበራን ካልእ ኣብቲ ክሊ ማያት ከጋጥም ዝኽእል ስግኣታትን ብዝምልከት ክልሰ ሓሳባዊ ስልጠናታት ከም ዝወሰዱ መግለጺ እቲ ኣፈኛ ብተወሳኺ ገንዚቡ። እቲ ሱድ ኢጂ T1 ዝተሰምየ ልምምድ ኣካል ናይቲ ግብጺ ብመሪሕነት ተረኪባቶ ዘላ ኣብ ሓለዋ ቀይሕ ባሕርን መጻብቦ ኤል መንደብን ዝተዋፈረ ኣህጉራዊ ሓይሊ ዕማም እዩ። እዚ ከምዚ ኢሉ እንከሎ፣ መንግስቲ ግብጺ ኣብ ሲናይ ዝነበራ 37 ኣብያተ ትምህርቲ ብምዕጻው ናብ ወተሃደራዊ መዓስከራት ከም ዝቐየረን ተገሊጹ። ዘ ጋርድያን፣ ማሕበር ሲናይ ንሰብኣዊ መሰላት ንዝተባህለ ኣህጉራዊ ትካል ብምጥቃስ ኣብ ዘቕረቦ ጸብጻብ፣ ሰራዊት ግብጺ ነዚ ዝሓለፈ 10 ዓመታት ኣብ ሲናይ ንዝንቀሳቐሱ ዕጡቓት ንምህዳን ኣብ ዝወፈረሉ ነተን ኣብያተ ትምህርቲ ከም ዝዓጸወን ኣመልኪቱ። ካልኦት ሓያሎ ኣብያተ ትምህርቲ እውን ጠቕሊለን ዓንየን ካብ ኣገልግሎት ወጻኢ ከም ዝኾና እቲ ኣብ ብሪጣንያ ዝመደበሩ ትካል ወቒሱ። ዜና ኣብዚ ይፍጸም። ሬድዮ ኤረና፣ ናጻ ድምጺ ኤርትራውያን።